ሰላም ሰላም ተኸታተልቲ AJB ቻነል፣ ከመይ ቀኒኹም? ኣብ ናይ ሎሚ ቪድዮ ብዛዕባ ካናዳ ኢሚግሬሽን ክንዛረብ ኢና። IRCC ማለት ቤት ጽሕፈት ስደተኛታት ካናዳ ምዕብል ብዝበለ ኬዝ ናትካ ኣበይ በጺሑ ከም ዘሎ ትርእየሉ ዌብሳይት ከም ዝኸፈተን፣ ተወሳኺ ኸኣ ኢሚግሬሽን ካናዳ ዳርጋ 2 ሚልዮን ኣፕሊኬሽን ዝኣክል ፋይል ሪጋ ሒዙ ከም ዘሎን ኢሚግሬሽን ሚኒስተር ሲን ፍሬዘር ኣብ ትዊተር ሓቢሩ። ብዛዕባ ኢሚግሬሽን ካናዳ ትግደሱ እንተኾንኩም ክሳብ መጨረሽታ ራእይዋ፣ ከምኡ እውን ሳብስክራይብ ክትገብሩ ይላቦ። ሕጂ ናብቲ ዘሎ ሓድሽ ሓበሬታ ክንከይድ። ቤት ጽሕፈት ስደተኛታት ካናዳ ማለት IRCC ኣብቲ ኣብ ትዊተር ዘውፅኦ መልእኽቲ ካብ ለካቲት 8 2022 ጀሚሩ ናይ ፋሚሊ ፕሮሰስ ዘለዎም ኣብቲ ሓድሽ ዌብሳይት ኣትዮም ብምምዝጋብ ካብቲ ቅድም ብዝበለጸ ክርእይዎ ከም ዝኽእሉ፣ ወላ እውን እንታይ ተሪፍዎም ከም ዘሎ ኣብኡ ከም ዝሕብሮምን ዝተረፎም ወረቓቕቲ ምስ ዝህሉ እውን ክምልእሉ ዝኽእሉ መንገዲ ከም ዝተኸፍተሎም ኣብቲ ዝወፀ መልእኽቲ ይሕብር። እቶም ብኡ ክትከታተሉ ትደልዩ ከኣ ሊንክ ኣብ ዲስክሪፕሽን ክገድፈልኩም እየ። ናይ ስደተኛታት ካልእን ኣመልከቲ ግን ኣብ መስርሕ ከም ዘሎን እቲ ናይ ቀደም ብኦንላይን ቸክ ዝገብርሉ ዝነበሩ እውን ንግዜኡ ጠጠው ኢሉ ከም ዘሎን ኣብ ትዊተር ጽሒፎም ኣለዉ። ናብቲ ካልኣይ ሓበሬታ ምስ ንኸይድ ከኣ ካብቲ ብዕለት 1 ለካቲት ካብ ኢሚግሬሽን ዝተወሰደ ዳታ ከም ዝሕብሮ 1.8 ሚልዮን ኣፕሊኬሽንስ ኣብ ሪጋ ከም ዘሎ፣ እቲ ኣብ ሪጋ ዘሎ ኣፕሊኬሽንስ ከኣ ዜግነት ዘመልከቱ፣ ብስራሕ ዝኣትዉ፣ ከም ስደተኛታት ኮይኖም ዘመልከቱን ከምኡ እውን በጻሕትን ዘጠቓለለ እዩ። ነዚ ኩሉ ኣብ ሪጋ ዘሎ ኣፕሊኬሽንስ ንምቕናስ 85 ሚልዮን ካናዳን ዶላር ዝኣክል ገንዘብ ተሰሊዑሎም ከም ዘሎ፣ እዚ ዝተሰልዐ ገንዘብ ከኣ ዓቕሚ ኣባላት ብምውሳኽ ክሳብ መፋርቕ ግንቦት 147,000 ኣፕሊኬሽንስ ከጻብቡ ምዃኖም ኢሚግሬሽን ሚኒስተር ሲን ፍሬዘር ሓቢሩ። ካብ 2016 ጀሚሩ ካናዳ 1.9 ሚልዮን ኢሚግራንትስ ከም ዝተቐበለትን ካብተን ሓያላት ሃገራት ዝበሃላ ማለት G7 ዝቐልጠፈ ብዝሒ ህዝቢ ዕቤት ተርኢ ዘላ ሃገር ቀዳመይቲ ካናዳ ከም ዝኾነት ስታትስቲክስ ካናዳ ይሕብር። ክቡራት ተኸታተልቲ፣ እዚ ኩሉ ሓበሬታ ካብ ትዊተር ኢሚግሬሽን ካናዳ ዝተወስደ ምዃኑ ክንሕብረኩም ንፈቱ። ከም ተወሳኺ ከኣ ብዛዕባ ፕሮሰስ ምድንጓይ ካብቲ ንኩሉ ኣጨኒቕዎ ዘሎ ጉዳይ ስለ ዝኾነ ገለ ክንብል። ንኣብነት ፕሮሰስ ክጅምር ከሎ ፈለማ እቲ ወረቐት ናብ ሮኮ ዝበሃል እዩ ዝኸይድ፣ ጅስ ብፖስታ ይኹን ወይ ድማ ብኢሜይል። ሕጂ ናብቲ ሮኮ ምስ ከደ ቁጽሪ ዝወሃበካ ፋይል ናምበር ማለት እዩ። እቲ ፋይል ናምበር ምሃብ እንታይ እዩ ዘርእየካ? ዝጎደለ ወረቐት የለን ማለት እዩ። ጅስ ነቲ ክተረክቦ ዘለካ ወረቐት ጎደሎ የብሉን ማለት እዩ። እንድሕር ጎደሎ ኣለዎ ኮይኑ ብቐጥታ ንድሕሪት ክምለስን ከይምለስን ከኣ ኣይትፈልጥን። ምኽንያቱ ዝበዝሐ ብወረቐት ኣፕላይ ዝኾነ ስለ ዘይርእይዎ ፋይል ናምበር ክህብዎ ኣይክእሉን እዮም። ሶ ኣቐሚጦም ኣለዉ ኣብ ሓደ ነገር ማለት። እቲ ካልኣይ ከኣ ብኦንላይን ኣፕላይ ዝኾነ እዩ። እቲ ብኦንላይን ዝኾነ ኣፕላይ ይርእይዎ፣ እቶም ነቲ ፋይል ገንፂሎም ዝርእዩ ኣብ ሮኮ ዘለዎ ቤት ጽሕፈት ማለት እዩ። ሪኦም ዝኾነ ጎደሎ ምስ ዘይብሉ ናብቶም ኢሚግሬሽን ኦፊሰርስ እዮም ዘሕልፍዎ። ብድሕሩ ኸኣ ፋይል ናምበር ይህቡኻ ማለት። ዝበዝሐ እዋን ፋይል ናምበር እቶም ብኦንላይን ኣፕላይ ዝገበርኩም ዝበዝሐ ኣብ ውሽጢ 3 ወርሒ ግድን እዩ ዝመጽእ። እንተደይ መጽዩ ገለ ጸገም ኣሎ ማለት እዩ። ዝበዝሐ እዋን ዳርጋ ማጆሪቲ ኣብ 3 ወርሒ ይመጽእ በዚ ዘሎ ሕጂ ኩነታት ማለት እዩ። ግን ብድሕሩ እውን ናብቲ ኢሚግሬሽን ኦፊሰር ምስ ተላእከ እቶም ኢሚግሬሽን ኦፊሰርስ ነቲ ፋይል ዝርእይዎ ብዙሓት ኣይኮኑን። ምስ ሕማም ከኣ ሓደ ሰብ ይሓምም፣ ምስ ሓደ ተራኺብካ ነርካ ተባሂሉ ከኣ ገዝኡ ክልቲኦም ይዕጸዉ፣ እቲ ካልእ ይውሰኽ። ሕጂ ምስ ከምኡታት እቲ ብሰንኪ ሕማማት ማለት እቲ ክረአ ዝኽእል ፋይል በዚሑ፣ እቶም ሰራሕተኛታት ከኣ ኣክንዲ ዝነበሮም ቁርባት ክንሶም ተወሳኺ ከኣ ዋሕዲ ከም ዘጋጠሙን ብኸምኡ ዝኣክል ከኣ ከም ተደራሪብዎም ማለት እዩ። ያ፣ ሕጂ ርኢኹም ከምዚ እንዳበለ፣ ከምዚ እንዳበለ እቲ ወረቓቕቲ እንዳበዝሐ፣ እንዳበዝሐ ከይድ ይመጽእ። ካልእ ሰብ ኣፕላይ ይገብር፣ ኣብቲ ውሽጢ ዘለዉ ከዓ ዋሕዲ ኣለዎም፣ ጽቡቅ ገይሩ ኣይሳለጥን። እቲ ወረቓቕቲ እንዳተኣከበ፣ እንዳተኣከበ መጺኡ ማለት እዩ። ብድሕሪ እውን ናብቲ ቪዛ ኦፊስ፣ ናብ ኬንያ ይኹን ሮማ ወይ ድማ ዳር ሰላም ምስ ከደ እውን፣ ከም ትፈልጦ ኩሉ ግዜ ናይ ኣሰራርሓ መንግስቲ፣ ምሻሎ ሰራሕተኛታት መንግስቲ ኩሉ ግዜ ቅልጡፋት ኣይኮኑን። ኣብኡ ምስ ከድካ ብዝግባእ ቅልጡፍ ኮይኖም ኣይሰርሑን። ብዝሒ ኣሎ። ምክንያቱ ምስ ሕማም ምስ መጽኣ ምኽኒኻ፣ ገዛኻ ምኻድ፣ ምዕራፍ፣ ገለ ገለ መዕርፉ ምሻሎ፣ ከምቲ ዝግባእ ኣይነጥፉን ነይሮም። ሽዑ ነቲ ፕሮሰስ ንክቕልጥፍ ዘለዎ ተኽእሎ ብጣዕሚ ጎዲሉ ማለት እዩ። And then ወላ ንኣብነት ናብ ኢትዮጵያ ክንከይድ ወይ ድማ ንኣዲስ ኣበባ እንድሕር ክንብል ኮይና፣ ካብ ኬንያ ኢንተርቪው እንድሕር ከግብሩኻ ኮይኑ ብቐጥታ እውን ዝፅውዑኻ፣ ምስ IOM ክሰማምዑ ኣለዎም። IOM እዮም ንዓኻ ነቲ ኣብ ኢንተርቪው ንዓኻ ዝቕርቡኻ ማለት እዩ። ምስኦም ይሰማምዑ። እሶም ካብኦም ከዓ ዘይምቕልጣፍ ይህሉ፣ እሶም ከዓ ሕማም መፅእ ዋሕዲ ይህልዎም። ሕጂ እቲ ሕማም ኣመኽኒኻ ዝተገብረ ነገር ብጣዕሚ እዩ ደንጉዩ ማለት እዩ። And then እሶም ብምልኦም ኣብ ኢትዮጵያ ዘሎ ከዓ ይፅዋዕ። ድሕሪ ምፅውዑ ከዓ እንታይ ክመፅእ፣ ኢንተርቪው ገይሮም ከዓ ሜዲካል ንክገብሩ እውን ኣብቲ IOM ከም ትፈልጦም፣ IOM ናይ ኣዲስ ኣበባ ስሉጥ ኣይኮነን፣ ኣይፅውዑኻን። ኣበል ተደየላስ ኣይሰርሑን እዮም ማለት እዩ። ዋሕዲ ኣሎ። ከምዚ ኣበል ደይብሉ ገለስ ከምዚ ክሳይ እዮም ዝኾኑ፣ ተወሳኺ ቅልጡፍ ስራሕ ኣይሰርሑን እዮም ከም ትፈልጦ፣ ኣይሕጉሱኻን እዮም። ሕጂ and then ብድሕሪኡ እቲ እንታይ ዝበሃል፣ ሰብ ሜዲካሉ ምስ ሓለፈ ከዓ ናብ ካናዳ ክበርር ኣለዎ ወይ ድማ ኩሉ ነገር ክውድኣሉ ኣለዎ። ክውድኣሉ ከሎ ከዓ እንታይ እዩ ዘጋጥም ዝበዝሐ? ንኣብነት እዞም IOM ምስቲ ኣብዚ ዘሎ ስፖንሰር ዝገበረ እዮም ዝረዳድኡ። ይመፅእ ኣሎ፣ ትቕበሎ ዲኻ፣ ተዳሊኻ ዲኻ ይብልዎ። ሓደ ምርግጋፅ ይደልዩ፣ እቲ ስፖንሰር ዝገበረ ሬዲ ኣሎ ድዩ ኢሎም ሓደ ንዑ ንምርግጋፅ ቸክ ገብሩ። ተወሳኺ ንኣብነት እቲ ሕጊ ናይ ካናዳ እንታይ ኣሎ ኣብቲ ሽዑ እዋን? ቫክሲን ዘይገበረ ክመፅእ የብሉን እንተኮይኑ፣ ኩሉ ሰብ ቫክሲን፣ እቲ ስደተኛ ቫክሲን ክገብር ኣለዎ። ሕጂ ቫክሲን ክገብር እንተኮይኑ ከዓ IOM ቫክሲን ከዳልዉ ኣለዎም። ኢትዮጵያ ዘየዳለወ ክኸውን፣ ንኣብነት ኣብቲ ዓዲ ዘይህሉ ክኸውን፣ ናይ ቫክሲን ኣማራፂ ኣይነበረን ክኸውን። ሕጂ የለን ተባሂሉ ከዓ IOM ነቲ ስደተኛ ኣየበግስዎ፣ ምክንያቱ ቫክሲን ክወስድ ኣለዎ። ሕጊ ኣብ ካናዳ እንታይ ኣሎ ቅድም ከፅንዑ ኣለዎም። እቲ ኤርፖርት ክንደይ ዝኣኽሎ ሰብ ኣብ መዓልቲ ይቕበል ኣሎ። ሎሚ ካብ ኢትዮጵያ እንድሕር መፅኡ ኣለዉ ኮይኖም፣ እቶም ኡጋንዳ ዘለዉ ኣይክመፁን እዮም። ምክንያቱ ክንደይ ኢንተርናሽናል በረራ ይኣቱ እውን ገደብ ኣለዎ። ሕጂ እዚ ከምሳት ተሓዋዊስዎ እቲ ጉዕዞ ስሉጥ ኣይነበረን። ናይ ብሓቂ እዩ፣ ኣጨኒቐካ እዩ ወይ ድማ ምሻሎ ንብዙሕ ሰብ እውን ኣጨኒቕዎ እዩ፣ ክንሪኦ ከለና ማለት እዩ። ሕጂ ሆፕፉሊ እቲ ትራቨል ሬስትሪክሽን ዝበሃል ሳምሃው ተቃውሞ በዚሕዎም ኣሎ ነቲ ህዝቢ። ቀንስዎ፣ ምዕፃው ፀሊእዎ ሰብ ምሻሎ፣ ተዓፂኻ ዝመፅእ ለውጢ የለን ዝብል ሎሚ እንተርኢናዮ ኣብ ካናዳ ዘለና ማለት እዩ፣ ብዙሕ ናዕቢ ክመፅእ ቀኒ እዩ። ሕጂ ምስ ከምኡታት ብዙሓት ፕሮቪንስስ ስፔሻሊ ኣልቤርታ እውን ነቲ ቫክሲን ፓስፖርት ዝበሃል ናብ ቤት መግቢ ወይ ድማ ናብ እኩብ ነገር ክትኣቱ እቲ ቫክሲን ፓስፖርት ዝበሃል እዩ ዘድልየካ ነይሩ። ሕጂ ንዑ እውን ሊፍት ገይሮም ኣለዉ። ካልእ ኦንታሪዮ እውን ናብኡ ገጾም እዮም። ሕጂ እቲ ሰብ ከምኡ ጌርካ ዓጺኻ እቲ ሬስትሪክሽን ናይ ምሻጥ ቫክሲን ግበር፣ ዲስታንስካ ሓሉ፣ ማስክ ግበር፣ ሰብ ክኣቱ የብሉን ክወጽእ የብሉን መሊሱ ኣብቲ ሰብ ጭንቀት ስለ ዝፈጠረ፣ እዚ እውን ክፍታሕ ኮይኑ ስለ ዘይተሰምዖም ብዝተኻእሎም መጠን ከመሓይሽዎ እዮም ዝመስሉ። ተወሳኺ እቲ ዋሕዲ ሰራሕተኛታት ኣጋጢሙ ዝነበረ ኣብ እቲ ኢሚግሬሽንስ ብዝተኻእሎም መጠን ሰራሕተኛታት ይውስኹ ኣለዉ። ከምቲ ኣብቲ ኣቐዲመ ዝበልክዎ ማለት እዩ። ገንዘብ ተሰሊዕሎም ከቐልጥፍዎ ይፍትኑ ኣለዉ። ሆፕፉሊ ኩልኹም ትጽበዩ፣ ሃረር ኢልኩም ትጽበዩ ዘለኹም ቀልጢፍኩም ክትመጹ በዓል ዓቢ ተስፋ እየ። ካልእ ዝኾነ ሕቶ ምስ ዘለውኩም ኣብ ኮመንት ክትጽሕፉ ትኽእሉ ኢኹም። ኣነ ኸኣ ክምልሰልኩም ክፍትን እየ ብዝተኻእለኒ መጠን ማለት እዩ። ኣብ መጨረሽታ ከዓ ብዛዕባ ኢሚግሬሽን ናይ ካናዳ ዝኾነ ሓበሬታ ምስ ትደልዩ፣ ተወሳኺ ድማ ሓፈሻዊ ብዛዕባ ካናዳ ህይወት ይኹን ካልእ እውን ዝኾነ ሓበሬታ ምስ ትደልዩ፣ ሳብስክራይብ ክትገብሩ የምሕፀነኩም። ሰሰናዩ ኣብ ካልእ ቪድዮ ክሳብ ንራኸብ። ቻው።